ሰላም፣ ከመይ ትውዕሉ ክቡራት ሰማዕትና? ንሎሚ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኣብ ክሊኒካት ስነ ጽባቐ ከቢድ ጸገማት ጽሬትን ውሕስነትን ይረአ ኣሎ ተባሂሉ። ሎሪን ናይዚ ዓመት ተዓዋቲት ውድድር ደርፊ ዩሮቪዥን ክትከውን ኣብ ጫፍ በጺሓ። ሰራዊት ሽወደን ገለ ኣከባብያዊ ሕግታት ሸለል ክብሉ ከም ዝደልዩ ገሊጾም። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብ ሽወደን ዝርከባ ክሊኒካት ስነ ጽባቐ ከቢድ ጸገማት ጽሬትን ውሕስነትን ከም ዘለወን ትካል ምቁጽጻር ማሕበራዊ ጥዕናን ክንክንን ኣብ ዘውጽኦ ጸብጻብ ኣመልኪቱ። ብመጥባሕትን መራፍእን ክንክን ስነ ጽባቐ ዝህባ 33 ክሊኒካት ዝመርመረ ትካል ምቁጽጻር ጥዕናን ማሕበራዊ ክንክንን ኣብ ኩለን ገዚፍ ጉድለታት ምዕዛቡ ገሊጹ ኣሎ። ብጠቕላላ ኣስታት ፍርቂ ካብዘን ክሊኒካት እቲ ልክዕ ቅጥዕታት ዘማልኣ ኣይኮናን። ከም መርኣያ ናይዚ ኣብ ክልተ ኣጋጣሚታት እዘን ትካላት እኹል ብቕዓት ብዘይብሎም ሰራሕተኛታት መጥባሕቲ ከም እተኻየደ እቲ ጸብጻብ ጠቒሱ ኣሎ። ሓንቲ ካብዘን ክሊኒካት ንተገልገልቲ ካብ ዝግባእ ንላዕሊ መደንዘዚ ከም እትወግእ ምርግጋጹ፣ እዚ ድማ ንወቕዒ ስርዓተ ምስትንፋስ ከቃልዕ ከም ዝኽእል ወሲኹ ኣመልኪቱ። ብዘይካዚ ኣብቲ ክሊኒካት ዝርከብ ናውቲ ህይወት ኣድሕን ኣብ 1997 ኤክስፓየር ዝገበረ ኮይኑ ኦክሲጅን ከኣ የብሉን። ኣብዘን ትካላት ዘሎ ገዚፍ ሃጓፍ ኣብ ጥዕና ተገልገልቲ ዓቢ ሓደጋ ጥዕና ዝፈጥር እዩ። ኣብ ፍሪጃትን መድሃኒትን ሕብስትን ብሓደ ይቕምጡ። ሕጻብ መድሃኒትን ኬሚካላትን ናብ ላቫንዲኖ ከፍስሱ ከምኡውን ካልእ ሓደገኛ ተግባራት ክፍጽሙ ተዓዚብና ኣለና። እዚ ንጥዕና ተገልገልቲ ኣዝዩ ኣስጋኢ እዩ ክብል ጎራን ኦልሰን ካብቲ ትካል ሓቢሩ ኣሎ። ካብ ባሕቲ ጥቅምቲ ኣትሒዙ ፍቓድ ስራሕ ተዋሂብዎም ካብ ኣባል ኣውሮጳዊ ሕብረት ወጻኢ ንዝመጹ ሰራሕተኛታት ዝወሓደ መጠን ደሞዝ ካብ 13,000 ክሮና ናብ 26,560 ክሮና ክብ ክብል እዩ። እዚ 80 ሚእታዊት ካብ ማእከላይ መሃያ እዩ። ካብ ሰልፊ ሞደራትና ዝኾነት ሚኒስተር ስደተኛታት ማርያ ማልመር ስተነጋድ ኣቐዲሙ ዝወጸ ፍቓድ ስራሕ ሕጂ እውን ቅቡል ምዃኑ፣ እንተኾነ ግና ካብ ባሕቲ ጥቅምቲ ንደሓር ዝግበር ምንዋሕ ፍቓድ ይኹን ሓደስቲ ምምልካት ስራሕ እዛ ሓድሽ መጠን ደሞዝ ክስፈረሉ ምዃኑ ሓቢራ። እዚ ንገሊኡ ጽላታት ጸገም ክኸውን ከም ዝኽእል እግንዘብ እየ። ብምኽንያት እዛ ሓድሽ ውሳነ ሰራሕተኛታት ናብ ካልእ ከመልክቱ ወይ ድማ ኣብ ዘለዎ ቦታ ዝለዓለ ደሞዝ ክሓቱ እዮም ክትብል ስተነጋድ ገሊጻ ኣላ። ኣብ ዩሮቪዥን እትወዳደር ዘላ ሎሪን ናይዚ ዓመት ተዓዋቲት ውድድር ደርፊ ዩሮቪዥን ክትከውን ኣብ ጫፍ በጺሓ ምህላዋ ተገሊጹ። እንተኾነ ግና ዝመጽእ ቀዳም ኣብ ዝካየድ ናይ መወዳእታ ውድድር ንምስጋር ትማል ዝተኻየደ ውድድር ፍርቂ ፍጻመ ምሕላፍ ከድልያ እዩ። ሎሪን ኣብ ሊቨርፑል ኣብ ምልምማድ ከምኡውን ምስ ደገፍታን ሚድያታት ሽወደንን ሃገራት ወጻእን ትራኸብ ምህላዋ ሬድዮ ሽወደን ጸብጺባ። ምስ ዝፈትዎም ሰባት ምርኻብ ኣዝዩ እዩ ዝፍተወኒ። ድቅስ፣ እበልዕ፣ ኣዕልል ኣለኹ፣ የቐንየለይ ክትብል ሎሪን ንሬድዮ ሽወደን ገሊጻ ኣላ። ምስ ሃርሜኒ ሜድያ ኢኹም ዘለኹም ክቡራት ሰማዕትና። መወዳእታ ኣብ ሽወደን ዝካየድ ወታደራዊ ልምምድ ዝቐለለ ንምግባር ሰራዊት ሽወደን ገለ ኣከባብያዊ ሕግታት ሸለል ክብሉ ከም ዝደልዩ ገሊጾም። መንግስቲ ብዛዕባ እዚ ኣወንታዊ ኣረኣእያ ዘለዎ ኮይኑ፣ ብርክት ዝበላ ምምሕዳራት ከተማን ውድባትን ግና እዚ ኣብ ኣከባቢ ኣሉታዊ ሳዕቤናት ክህልዎ እዩ ክብላ ሻቕለአን ገሊጸን ኣለዋ። ማይን እንነብረሉ ኣከባቢን እናዕንና ንሃገርና ንከላኸለላ ኣለና ክንብል ኣይንኽእልን ኢና ክብል ዳይሬክተር ጨንፈር ስቨንስከት ቫተን ፓሪ ዳልሄም ቅሬትኡ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ረቡዕ 10 ግንቦት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።